ናይ መወዳእታ መደብና ኮይና ዘላ ድማ ንኡስ መደብ ከዋኽብቲ እያ። ኣብ ናይ ሎሚ ሰሙን ንኡስ መደብ ከዋኽብቲ ጋሻና ክኸውን መሪጽናዮ ዘለና ኮኾብ ስፖርታዊ ዳዊት ኣባዲ እዩ ክኸውን። ዳዊት ኣባዲ ኣብ ምህናጽ ኣካላት ዓብዪ ስም ዘለዎ ገዲም ስፖርተኛ፣ ከምኡ ድማ ኣብዚ እዋን እዚ ኣሰልጣኒ ወይ ድማ ዓላሚ ዘሎ እዩ። ንድሕረ ባይቱ ዝድስስ ትሕዝቶ ተዳልዩ ኣሎ። ናብቲ መደብ ከስግረኩም። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ከዋኽብቲ ድማ ብፍላይ? ንሎሚ ሰሙን እምበኣር ንሓደ ካብ ግዜ ንእስነቱ ጀሚሩ ክሳብ ሎሚ ኣብ ስፖርት ኩልንትኑ ብምውፋይ ንዝሰርሕ ዘሎ ኮኾብ ኢና ናባኹም ከነቕርብ። ምሉእ ስሙ ዳዊት ኣባዲ እዩ ዝበሃል። ኣብ 1977 እዩ ኣብ ከተማ ኣስመራ ከባቢ ዕዳጋ ዓርቢ ተወሊዱ ዓብዩ። ዕድሚኡ ንትምህርቲ ምስ ኣኸለ ድማ ኣብ ዝተፈላለያ ኣብያተ ትምህርቲ ካብ መባእታ ክሳብ ናይ ካልኣይ ደረጃ ትምህርቱ ተኸታቲሉ። ናብዚ ስሙ ዘጸውዓሉ ዓውዲ ምህናጽ ኣካላት ንክኣቱ ከሎ ጌና እዩ ፍቕሪ ሓዲርዎ፣ ማለት ኣብ 1993። እንተኾነ ዳዊት እቲ ጽልዋ ካብቲ እዋን ወዲ ገዛውቱ ዝነበረ ስፖርታዊ ከም ዝሓደሮ ብምግላጽ ተዘክሩ ብከምዚ ዝስዕብ እዩ ዝገልጾ። ፍቕሪ ናይ ስፖርት ክሓድረኒ ዝጀመረ ኣብ 1993 ከባቢ 4 ወዲ ገዛውትና ነይሩ፣ በረኸት ተስፋይ ዝበሃል እንዳ ስጋ ስፖርተኛ እዩ ነይሩ። ሰንበት ሰንበት ክሕጸብ ከሎ ንዓይ ይጽውዐኒ ነይሩ። ንዕኡ ክደርዞ ማይ እንጠብጥበሉ ነይረ። ቀጻሊ መቖሽሽ እናሃበና ስፖርተኛ ስለ ዝነበረ፣ ሕጂ እቲ ቅርጺ ኣካላቱ ብጣዕሚ ጽልዋ ገይሩለይ ንዓይ። ድሕሪ እዚ ኣብ ገዛ ናይ ፑሽ ኣፕ ኣስሪሐ ኣብ ገዛ ኮይነ እሰርሕ ነይረ ማለት እዩ። ሽዑ ወዲ ክንደይ ዓመት? 14፣ 15። ነዚ ዓውዲ ክስዕቦ ምስ ወሰነ ዳዊት፣ ድሕሪ ትምህርቱ፣ ማለት ኣብ ሰዓታት ናይ ድሕሪ ቀትሪ ምስ ተፈደሰ፣ ናብ ማእከል መህነጺ ኣካላት ንኽሰርሕ ይኸይድ ብምንባሩ፣ ጽቡቕ ጥቕሚ እኳ ይረክብ ተነብረ፣ ካብ ወላዲቱ ግን ተቓውሞ ክመጾ ተራእዩ እዩ። እቲ ምኽንያት ግን እንታይ እዩ? ዳዊት መልሲ ኣለዎ። ስድራ ቁሩብ ምስቲ ምምሳይ ኣይትፈቱን ነይራ። ኣደይ እያ ዝያዳ ኣዴና ኣዕብያትና። ሕጂ ፈቓደኛ ኣይነበረትን። እቲ ምምሳይሲ ትጸልኦ ነይራ። ስለምንታይ ሰዓት ክንደይ ዲኻ ትኣቱ? ሰዓት 8 እየ ዝኣቱ። ወዲኤ ስፖርቲ ካብ ትምህርቲ ተፈዲሰ ስራሕ ካብ ዕዳጋ እኽሊ ነይሩና። ስራሕ ወዲኤ ተፈዲሰ ኣብ ስፖርት 2 ሰዓት ዝኸውን፣ ሰዓት 8 ግን ገዛ ይኣትየ ኣለኹ። ግን ነዚኣ ብዙሕ ኣይትድግፋን ነይራ። እቲ ምምሳይሲ ካሊእ ነገራት ከይትለምድ ወይ ዝኾነ ናይ ወላድሲ ዝያዳ ሓልዮት ነይሩ ማለት እዩ። እዚ ነይሩ፣ ጸቕጢ ነይሩ ንቁሩብ። ደሓር ተማሂርና ቀዳማይ ምስ ወጸኹ ከምዚ ቴክኒካል ስኩል ተመሪቕካ ዝወዳእካ ትምህርቲ ከምኡ ጌራ በቃ ተሓጒሳ በቃ ወዲእካ ዶ ሕጂ እዚ ትምህርቲ ኢላ። ሕጂ ቀዳማይ ወጺኻ ዳ ናበይ ምውዳእ፣ ሕጂ ደኣ ብዝበለጸ እምበር ክቕጽል እምበር ከመይ ኢለ ከቋርጾ። ሕጂ እሳ ግን ከምዚ ንውሱን ግዜ ተማሂርካ ዝቋረጽ ጌራ ወሲዳቶ ነይራ። ሕጂ እሳ እንታይ እያ ደልያ ዘላ? እታ ምምሳይ ክትተርፈላ እያ ደልያ እምበር እቲ ስፖርት ጸሊኣቶ ኣይኮነን። ብዝኾነ ግን ከምዚ ኢልና እንዳበልና ደሓር ግን ናብቲ ናህና መስመር ኣትዮም ማለት እዩ። ዳዊት ነዚ ዓውዲ ኪኖ ፍቕሪ ዝኸደ ክሰርሓሉን ኣካላቱ ድማ ንክሃንጽ ድሕሪ ምውሳኑ፣ ኣብ ዝተፈላለያ ኣብቲ እዋን ኣብ ከተማ ኣስመራ ዝነበራ ኣብያተ መህነጺ ኣካላት ብምዃን ክሰርሕ ተራእዩ። ጎኒ ጎኒ ናይዚ እዋን፣ እዚ መንእሰይ ትምህርቲ ናይ ታይኮንዶ ብምውሳዱ ንኣካላቱ ዝያዳ ክሰርሖ ክኢሉ እዩ። ኣብ 1994 ዳዊት ኣባዲ ካብ ምህናጽ ኣካላት ሓሊፉ ክወዳደር ተራእዩ። ኣብቲ ግዜ እቲ ምስቲ ዝረአ ዝነበረ ዝተፈላለዩ ውድድራት፣ ወደብቲ ናይዚ ውድድር ንኣሽቱ ተወዳደርቲ ክሳተፉ ብምፍቃዶም ንዳዊት መሰልቱን ጽቡቕ ኣጋጣሚ ኮነ። ኣብቲ ውድድር ተሳቲፉ ድማ ዳዊት ጽቡቕ ኣጋጣሚ ኮይኑ ካብቲ ናቱ መደብ ብምዕዋት ንበኹሪ ዓወቱ ኣስተማቒሩ። ኣብቲ ዓመት እቲኣ ኸኣ ብናይ ንኣሽቱ ዓበይቲ ጥራይ እዮም ዝወዳደሩ ነይሮም። ኣብቲ ናህና ግዜ ግን ኣባና ናይ ንኣሽቱ ተጀሚራ ማለት እዩ። ኣብቲ ውድድር ከኣ ተሳቲፍና። ኣነ፣ መርሃዊ ሃይለ፣ ወዲ ሓሸማ ዓርከይ እዩ። ብሓንሳእ ኣብ ጎዳይፍ ንመሃር ነይርና። ተፈዲስና ከኣ ምሸት ስፖርት ንሰርሕ ነይርና። ኣነ ቀዳማይ ወጺአ ካብቶም ናተይ መደብ፣ መርሃዊ ሃይለ ወዲ ሓሸማ ስዉእ ብጻየይ እዩ። ንሱ ከኣ ቀዳማይ ወጺኡ። በዚ እቲ ፍቕሪ ናይ ስፖርቲ እንዳበርትዐ ከይዱ ማለት እዩ። ዳዊት እቲ ዝካየድ ዝነበረ ውድድራት ከመይ ይዝክሮ ምስ ተወከስናዮ፣ ውድድር ምህናጽ ኣካላት ኣዝዩ ውዕዉዕ ከም ዝነበረን ብዙሓት ሰዓብቲ እውን ከም ዝነበሮ ብምዝካር፣ ነቲ ዓውዲ ነኺሱ ንኽሕዞ ዝገበሮ እውን እቲ ዝነበረ ሃዋሁ ምንባሩ እዩ ዘኪሩልና። ኪኖ ምህናጽ ኣካላት ኣብ ከም ምልዓል ክብደትን ቅርጺ ኣካላትን ብምንባሩ እውን እቲ ዓውዲ ብኩሉ መዳዩ ተባሃግን ተሃራፍን ንክኸውን ኣኽኢልዎ እዩ። ውዕዉዕ ነይሩ ሽዑ፣ ናይ ምልዓል ክብደት ነይሮም ተወዳደርቲ፣ ናይ ቅርጺ ኣካላት። ሕጂ ንሕና ንኣሽቱ ኢና ነይርና ሽዑ፣ ወዲ 15፣ 16 ዓመት። ዓበይቲ ነይሮም ሽዑ። ብዙሓት ናይ ቅርጺ ኣካላት ተወዳደርቲ፣ በዓል ተወልደ፣ በዓል ግርማይ ገብረ፣ በዓል ሙኽታር ነይሮም ናይ ቅርጺ ኣካላት። ናይ ምልዓል ክብደት ከኣ ነይሮም፣ በዓል ኣረጋዊ ዝበሃል፣ ክብሮም ቆራጡ፣ ገለመለ እዚኣቶም ነይሮም ኣብቲ ግዜ እቲ። ሽዑ ከኣ ውዕዉዕ ነይሩ እቲ ውድድራት። ሽዑ ዝያዳ ነቲ ዝነበረ ፍቕሪ ናህሪ ወሲኹሉ ማለት እዩ፣ ናይ ስፖርት ማለት እዩ። ኣብ 1999 ዳዊት ነቲ ኣብ ዝተፈላለዩ ቦታታት ብምኻድ ዝሰልጠኖን ዝለማመደሉን ዝነበረ ዓውዲ ምህናጽ ኣካላት ናቱ ትካል ብምኽፋት ክሰርሓሉ ነቐለ። እዚ ኩነታት ክውን ክኸውን ዝገብሮ ጉዳይ ድማ ድሕሪ ትምህርቱ ናብ ምህናጽ ኣካላት ከይዱ ክሰርሕ እንከሎ ብዙሓት መንእሰያት ድማ ንክምህሮም ይመጽኦ ከም ዝነበሩ ምስ ገለጸ፣ ምስ ግዜ ድማ ናቱ ትካል እንተዝኸፍት ኢሎም እውን ከተባብዕዎ ድሕሪ ምዕዛቡ እዩ ንሱ ነቲ ስጉምቲ ከም ዝወሰደ ገሊጹልና። ዳዊት። ንኽኸፍት ቀንዲ ዝደረተኒ፣ እንዳሰራሕኩ ከለኹ ንበይነይ ዘይኮንኩስ ብዙሓት መንእሰያት ይምህር ነይረ። ከፊለ እንዳተምሃርኩ ከለኹስ ግን ብዙሓት ሰዓብቲ ነይሮምኒ። ተገዲሰ ከኣ ይምህሮም ነይረ። እታ ዘላትኒ ፍልጠትሲ የመሓላልፈሎም ነይረ። ትምህርቲ ተፈዲስና፣ ገሊኦም ካብ ቤት ትምህርቲ ቀሃዝ፣ ገሊኦም ካብ ባርካ። ኣነ ልኡል መኮነን እየ ዝመሃር ነይረ። ኩሎም ግን ኣብኣ ጽበዩኒ ስጋዕ ዝመጽእ። መጺአ ኣነ ስራሕ ዕዳጋ እኽሊ ነይሩና ኣብኡ፣ ንዑ ዓጽየ መጽእ። ሽዑ ብሓንሳእ ኩላህና ሒዘዮም እሰርሕ ነይረ። ኣብ ናትካ ደኣ ከመይ ክትገብር ኢኻ? ኣብ ናይ ሰብ ከምዚ ተገዲስካ ዝመሃርካ ናትካ ተትኸፍት ነይርካሲ ከመይ ዓይነት ሰብ ምኾንካ ነይርካ? ገለ ኢሎም የተባብሉኒ ነይሮም። ሕጂ እቲ ናቶም ምኽሪ፣ እቲ ናቶም ሓሳብ ከኣ ንዓይ ክሓስብ ጀሚረ ማለት እዩ። ኣጋጣሚ ከኣ እዚ ናይ ዓጣ እቲ ንብረት ኣነ ገዚኤዮ። 2 ዓመት ገይሩ ምሳይ እቲ ንብረት። ገዛ ይደሊ ነይረ። ኣብ መንደፈራ ከም ዝበልኩኻ ሰለስተ ግዜ ጌሸ ኣይሰለጠን። ደሓር ግን እዚ ምስ ሰለጠ ከኣ ዝያዳ ምስቲ ዝነበረ ፍቕርስ ናተይ ምስ ኮነ ከኣ ዝያዳ ብዝነሃረ ጻዕሪ ኣብቲ ዝለዓለ ደረጃ ከብጽሖ ኢለ ተበጊሰ ማለት እዩ። ኣምላኽ ሓጊዙኒ ከኣ ኣብ ከምዚ በጺሕና ማለት እዩ። ኣብቲ ግዜ እቲ ዳዊት ኣብ ዝኾነ ውድድራት እናተሳተፈ ብምዕዋት መዳርግቲ ዘይብሉ ጉዕዞ ከም ዝኸደ ብምግላጽ፣ ካብ ዓንተቦኡ ግን ዳዊት ንውድድር ክዳሎ ከሎ ክዕወት ምዃኑ ኣሚኑ እዩ ዝኣቱ ነይሩ። ኣብቲ ግዜ እቲ ዝነበሩ መወዳድርቱ ኣዝዮም ብሉጻት ካብ ምንባሮም ዝተላዕለ ዳዊት ቀሊል ዘይኮነ ፈተነ ይገጥሞ እኳ ተነበረ፣ ራእይ ስለ ዝነበሮ ግን ነቲ ዝካየድ ዝነበረ ውድድራት ብዘዕግብ ነጥብን ጸብለልታን እዩ ዝውድኦ ነይሩ። ኩለን ኣብተን ዝተወዳደርኩለን ኣብ ናይ ቅርጺ ኣካላት እንድየ ዝሳተፍ ነይረ ኣነ። ኣብተን ዝተሳተፍኩለን ከኣ ብጸብለልታ ማለት እዩ። እዚ ዶ እዚ ዶ ዘይብሉ ማለት እዩ። ብጽቡቕ ዓወት ይወጽእ ነይረ። ስለምንታይ ተገዲሰ እየ ዝሰርሕ ነይረ። ብዘይ ጥርጥር ከኣ ቀዳማይ ከም ዝወጽእሲ ነብሰይ ኣእሚነ እየ ዝኣቱ ነይረ። ከምኡ ከኣ ኮይነ ወጽእ ነይረ ማለት እዩ። ኣዝዩ ፍቕሪ ከኣ ኣለኒ። ብልቢ ከኣ የፍቅሮ እየ እቲ ስፖርቲ። ስጋዕ ብህይወተይ ዘለኹ ከኣ ኣይገድፎን እየ ማለት እዩ። ዳዊት ኣብ 2002 ሃገራዊ ግቡኡ ንክፍጽም ምስ መበል 16 ዙርያ ብምዃን ናብ ማእከል ስልጠና ሃገራዊ ኣገልግሎት ሳዋ ድሕሪ ምውራዱ፣ ኣብቲ ቦታ ግቡእ ፖለቲካውን ወተሃደራውን ታዕሊም ድሕሪ ምቕሳሙ፣ ናብ ሓይሊ ኣየር ኤርትራ ብምምዳብ፣ ኣብዚ እዋን መምህር ኣካላዊ ብቕዓት ኮይኑ ሃገራዊ ግቡኡ ኣብ ምፍጻም ዝርከብ ዘሎ ዜጋ እዩ። ዳዊት፣ ስፖርት ንዕኡ ብሓቂ ህይወቱ ምዃኑ እዩ ዝገልጽ። ብሓቂ ድማ ነዚ ዓውዲ ካብ ንእሱ ጀሚሩ ብዙሕ ረብሓ ስለ ዝረኸበሉ፣ ህይወቱ ተበለ ምስክሩ እዩ። ስፖርት ደኣ ህይወተይ ንዓይ ማለተይሲ፣ ካብ ብዙሕ ነገር ኣልዩኒ እዩ። ሕማቕ ነገራት ብዙሕ ኣይገጠመንን። ዝያዳ ኣእምሮይ ብስፖርት ጥራይ ዝሓስብ ነይሩ። ሕጂ ካብኡ ዝዓቢ ነገር ከ የለን። ጥዕናኻ ሓሊኻ፣ ካብ ሕማቕ ነገር ተኣሊኻ፣ ብትሕትና፣ ዲሲፕሊን ተሃኒጽካ ክትዓቢ ቀሊል ነገር ኣይኮነን። ሕጂ እዚ ስፖርት እዩ ከኣ ንዓይ እዚ ኩሉ ጸጋታት ሂቡኒ ኢለ ዝኣምን። ስለምንታይ ትሕትና ኣብኡ እየ ረኺበዮ። ስለምንታይ እቶም ልዕሌና ዝነበሩ መምሃራንና እንታይ ዓይነት ህይወት፣ እንታይ ዓይነት ኣካይዳ ትመሃር ካብኦም። ንስኻ ከኣ ዝያዳ እቲ ናቶም ህይወት ትለብሶ ማለት እዩ። ስለዚ ንዓይ ዓቢ፣ ኣብ ህይወተይ ዓቢ ነገር ገይሩሉ ስፖርት እዩ ጠቒሙኒ። እዚ ዓይነት ስፖርት ካብ እዋን መግዛእቲ ጀሚሩ ዝካየድ ዝነበረን ክሳብ ቀረባ እዋን እውን ብቑጽሪ ኣዝዮም ብዙሓት ሰዓብቲ ዝነበርዎን እዩ። ኣብዚ እዋን ብቑጽሪ ደሓን ዝኾኑ ኣትለታት ስለ ዝርከብዎ ኸኣ ዓቢ ስራሕ የድሊ እዩ። ኣብዚ እዋን ኩነታት ናይዚ ዓውዲ ከመይ ኣሎ? ንመምህር ዳዊት ዘቕረብናሉ ሕቶ እያ ነይራ። ብናተይ ክዛረብ እንተኾይነ፣ ክሳዕ እቲ ኣብ ዝነበርኩሉ ስሩዕ ኣብ ዓመት ክልተ ግዜ ውድድራት ነካይድ ነይርና። እቶም ናተይ ተምሃሮ ማለት ክለብ ዳዊት፣ ጂምናዝየም ዳዊት ኣባድስ ኣብ ዓመት ክልተ ግዜ ውድድር ስሩዕ ነይሩና። ዓቕሚ ሃልዩና ወይ ዓቕሚ ነይሩና ዘይኮነስ ግን በታ ዘላትካ ዋናጩ ክልተ ሰለስተ ገዚእኻ፣ መዳልያታት ክልተ ሰለስተ ጌርካ ነቲ ስፖርተኛ እንድሕር ኣተባቢዕካዮ ዝያዳ ካብቲ ስፖርት ኣይእለን እዩ። ውድድር እንድሕር ኣለዎ ሲ ክድቅስ ኣይክእልን እዩ። ሕጂ ኣብ ዓመት ክልተ ግዜ ውድድራት ነካይድ ነይርና። ካብ 99 ክሳዕ 2005 6 እቲ ኣብ ተሰኒዱ ኣሎ እቲ ውድድራት ነካይዶ ዝነበርና። እዚ ኸኣ ነቶም ስፖርታውያን እንታይ ገብሮም ነይሩ? ጥርናፈ ፈጥረሎም ነይሩ። ክዛነዩ ከኣ ኣይክእሉን ነይሮም። ቀጻሊ ኣብ ጽዑቕ ልምምድ። ኣብ ዓመት ክልተ ግዜ ማለት ኣብ 6 ወርሒ ሲ ብምኽንያት በዓል ናጽነት ጉንበት ይካየድ። ሻምፒዮን ናይቲ ዓመት ከኣኒ ውድድር ተካይድ። ክልቲኤን ሕጂ እዚኤን ነቲ ስፖርተኛ ስሩዕ ዝኾነ ጽዑቕ ውድድራት፣ ካብቲ ውድድር ከም ዘይእለይ ካብቲ ስፖርት ገይራ ትሕዞ ነይራ ማለት እዩ። እታ መደብ ጽቡቕ ውጽኢት ከኣ ንረኽበሉ ነይርና። ኣብ ውድድራት ገለ፣ ኣብቲ ገዛ ስለ ብውድድር ዝጸንሑ፣ ኣብቲ ናይ ደገ ዝግበር፣ ብሃገር ደረጃ ዝግበር ነይሩ ውድድራት፣ ፌደሬሽን ከም ስርዓት ነይሩና እዩ። ኣቦ ወንበር፣ ፕረዚደንት ኣቶ ጎይትኦም ኣብርሃ ኮይኑ ንነዊሕ ዓመታት ሓጊዙና እዩ። ጽቡቕ ንጥፈት ከኣ ኣካየድ ነይሩ። ኮሚሽን ስፖርት እውን ብዓቢኡ ባጀት ልክዕ ከምተን ካልኦት ዓይነት ስፖርት ናይ ብሽግለታ፣ ናይ ኩዕሾ፣ ናይ ኣትሌቲክስ ባጀት ዓመታዊ ስላዓልና ነይሩ። ስሩዕ ውድድራት ከኣ ኣብ ኣስመራ ጥራይ ዘይኮነ ኣብ ዞባታት እውን ኬድና ኣብ ከረን፣ ኣብ ደቀምሓረ፣ ባጽዕ ውድድራት ስሩዕ ንገብር ነይርና። ሕጂ እቲ መንእሰይ ከኣ ድሕር ከምዚ ጌርካ ሒዝካዮ ናብ ካሊእ ክእለ ኣይክእልን እዩ። እቲ ዝነበረ ውድድራት ከኣ ጽቡቕ ንዕወተሉ ነይርና። ብፍላይ ናይ ንኣሽቱን ናይ ማእከለዎትን ጂምናዝየም ዳዊት ኣባዲ ፍሉጣት ነይሮም። ብቅርጺ ኣካላት ቀዳማይ፣ ካልኣይ፣ ሳልሳይ ተር ኢሎም ይወጹ ነይሮም። ሕጂ እዚ እንታይ ዘምጾ እዩ? እቲ ዓወት ናይቲ ቀጻሊ ንገብሮ ዝነበርና ውድድራት ክነፍዑ ክኢሎም ማለት እዩ። ኣብ ዝያዳ ቀንዲ ዝተሓጎስናላ ወይ ዓወትና ንገልጻ ከኣ ኣብ 2003 ኣብ ፈንቅል ዝተገበረ ውድድር ናይ ሃገር ደረጃ ማለት እዩ። ብቅርጺ ኣካላት ቀዳማይ፣ ካልኣይ፣ ሳልሳይ ናይ ንኣሽቱ፣ ቀዳማይ፣ ካልኣይ፣ ሳልሳይ ናይ ማእከሎት፣ ብምልዓል ክብደት ከኣ ማቴዎስ ገረዝጊሄር ማንጃ ቀዳማይ፣ ብኹሉ እቲ ዝነበረ ዓወት ሓፊስና ናብ ገዛና መጺና ማለት እዩ። ኮሚሽን ስፖርት ባህልን ዝያዳ ቆላሕታ ክገብረልና፣ ከምቲ ዝነበረ ናይ ቅድሚ ሕጂ፣ እቲ ፌደሬሽን ናብቲ ዝነበሮ ህይወት ተመሊሱ፣ ከምቲኤን ካልኦት ስፖርት፣ ኣትሌቲክስ ድዩ፣ ኮርሶ ድዩ፣ ኩለን ፌደሬሽን ናብቲ ንቡር ተመሊሱ፣ እቲ ዝወሃበና ዝነበረ ባጀት ክቕጽል፣ እቲ ንሕና ንገብሮ ዝግበኣና ንጥፈታት ከኣ ዓቕምና ብዝፈቐዶ ክንነጥፍ ማለት እዩ። ናብ ማሕበራዊ ህይወት ዳዊት ኣባዲ ምስ ንምልከት፣ ኣብ 2006 ምስ ወይዘሮ ጸጋዊት ፍትዊ ድሕሪ ምምርዓዉ፣ ኣብዚ እዋን ሓሙሽተ ውሉዳት ፈርዮም ኣለዉ። ደቆም ድማ ኣብዚ ዓውዲ ጽቡቕ ተገዳስነት ከም ዘለዎም እዩ ገሊጹ ዘሎ ዳዊት። ናይ መጻኢ መደቡ ድማ ዳዊት ኣብ ከተማ ኣስመራ ንዘሎ ናይ ምህነጻ ኣካላት ስርሑ ንኸስፍሖ፣ ከምኡ ድማ ናብ ካልእ ከተማታት ኤርትራ ብምውጻእ እውን ተወሰኽቲ ምህነጻ ኣካላት ብምኽፋት ንብዙሓት መንእሰያት በዚ ዓውዲ ገይሩ ህይወቶም ንክቕይር መደብ ከም ዘለዎ ገሊጹ። ኣብ መወዳእታ ኣብዚ ስራሕ ብምሉእ ሓይሉ ንኽሰርሕ ንዝተባብዕዎን ዝደጋገፍዎን ወገናት ምስጋና ኣቕሪቡ። ብመጀመርያ ኮሚሽን ስፖርትን ባህልን፣ ኮነሬል ሳሙኤል ጸጋይ፣ ብድሕሪኡ ኩሎም ነዚ መደብ እዚ ኣብዚ ደረጃ እዚ ክበጽሕ ኣብ ጎነይ ኮይኖም፣ መምህር ሳምሶም ትካቦ ካብ ብንእሽተይ ካብ ብቆልዓይ ቀጻሊ ዝከታተለኒ፣ ፍስሃየ እታ ገዛ ክሕዛ ከለኹ መጀመርያ ደኺሙ ናፍቲ ናፍቲ ኢሉ ዝሓገዘኒ ማለት እዩ። እማሃጼን ክፍለየሱስ፣ ነፍስሄር እማሃጼን ክፍለየሱስ፣ ሊድያ ተኽለ፣ ኣይዳ ተኽለ ካብ ሽወደን ዝመጸት፣ ናይ ጅም ኣቑሑት ዝሸጠትለይ ዝሓገዘትኒ ማለት እዩ። ብዓቢኡ ኸኣ ንኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ፣ ንብምልኦም ኣባላት ሓይሊ ኣየር ከኣ ካብ ንኣሽቱ ስጋዕ ዓበይቲ ኣብ ጎነይ ተሰሊፎም ነዚ ሞያ እዚ ኣብዚ ደረጃ እዚ ክበጽሕ ዝገበሩ ስለ ዝኾኑ ከመስግኖም እፈቱ። ክቡራት ተዓዘብቲ፣ ንዳዊት ካብ ግዜ ንእስነቱ ጀሚሮም ዝፈልጥዎ ሰለስተ ኣጋይሽ ናብዚ መደብ ብምዕዳም ብዛዕባኡ ርእይቶኦም ንክህቡና ተወኪስናዮም ነይርና። ዳዊት ልዕሊ 18 ዓመት እየ ዝፈልጦ። ማለት ኣብ ኮሚሽን ስፖርት ኣብ ዝተመደብኩሉ ናይ ቀዳማይ ኣብ ስፖርት ዝተላለኽዎ ሰብ እንተሎ ዳዊት እዩ። ምኽንያቱ ኣብቲ ግዜ እቲ ዳዊት ተጻዋታይ፣ ምልዓል ኣካላት፣ ቅርጺ ሰብነት ዝገብር ዝነበረ መንእሰይ እዩ። ጎኒ ጎኑ ኸኣ ትሕቲኡ እንዳረኣየ መንእሰያት ህፃናት፣ ካብ ህፃናት ጀሚሩ እንዳፈረየ እንዳፈረየ ድኸይድ ኣብዚ ደረጃ እዚ በፂሑ ዘሎ ኣዝዩ ዘይሕለል መንእሰይ እዩ። ብፍላይ ከዓ ኣብዚ ዓውዲ እዚ ካብ ባዶ ተበጊሱ ንዕኡ ኢሉ ዘይኮነ ንሰብ ክሃንፅ፣ ሰብ ክፈጥር፣ መንእሰይ ከዓ ክፈጥር ኢሉ መንእሰይ መንእሰይ ክገብር ኢሉ ዝፅዕር ናይ ብሓቂ ህርኩት መንእሰይ እዩ። ኣብ ገጹ ከም ዝረኣኻዮ ዳዊት ቅድሚ 18 ዓመት ዝፈልጦ ሕጅን ኣይለወጠን። ዋላ ሓንቲ ለውጢ ንዳዊት ኣይረኣኹሉን። ምኽንያቱ እንታይ እዚ ዳዊት ሙሉእ ህይወቱ ኣብ ስፖርት እዩ። ዳዊት በቲ ካልኣይ ክትብሎ ከለኻ ዳዊት ገንዘብ ኢሉ ይኮነን እንታይ ሽም ዝገብር፣ እንታይ ደኣ መንእሰይ ኢሉ እዩ። መንእሰይ ኣብቲ ኣነ ክበጽሖ ዘለዎ ልዕለይ ክበጽሕ ኣለዎ እዩ። ሓደ መርኣያ ናቱ እንታይ እዩ? ኣብዚ ብዙሓት ስንኩላን፣ ብዙሓት ጸገም ዘለዎም መናእሰይ ብጥርሑ እዩ ድምህሮ። ብጥርሑ ተመሊሶም ንሳቶም ብምንታይ እዮም ሞሳ ድህብዎ? በቲ ኣካሎም ሃኒጾም ነቲ ሃገር ኣበርክቶ ክገብሩ ከለዉ፣ ኣብቲ ጂምናዝዮም መምሃራን ክኾኑ ከለዉ፣ ነብሶም ሃኒጾም ክትሪኦም ከለኻ እዚ እዩ ናይቲ ታሽሙ። ዳዊት ኣባዲ ኣብ 1995 ኣነ መምህር ኮይነ፣ እሱ ኸዓ ተምሃራይ ኮይኑ፣ ኣብ ማእቶት ዓሊ ግድር ካምቦኦቶ ዝበሃል ፍሉይ ቦታ ኢና ተራኺብና። ኣነ መራሕ ጋንትኡ ነይረ ኣብቲ ግዜ እቲ። እሱ ተምሃራይ ናይ ካልእ ቤት ትምህርቲ፣ ቤት ትምህርቲ ተደይተጋግየ ኣስመራ ሓፈሻዊ እዩ ነይሩ። ሽዑ ኣብቲ ዕድመ 16 ይበጽሕ ማለት እዩ። ሕጂ እንታይ እዮም ዝገብሩ ነይሮም? እቶም መንእሰያት ኣብኡ ዝነበሩ ብዘለዎም ዓቕሚ ማለት እዩ፣ ብዘለዎም ሲ ዝከኣሎም ክገብሩ ብምባል ህንጡይነት ናይ ስፖርት ከዓ ስለ ዝነበሮም ባዕላቶም ዝሰርሕዎ ዕንጨይቲ ገይሮም ማለት እዮም። በቲ ሓደ ወገን ፑሽ ኣፕ ይገብሩ፣ በቲ ሓደ ወገን ድማ ዝዲጊን ባዕላቶም ይስሕቡ፣ ዝሰሓብ ገይሮም ከም ዝሰለል እንዳገበሩ ስፖርት ይገብሩ ነይሮም። ጥቓና እውን ተሰነይ ካብ ከባቢ 9 ኪሎ ሜትር፣ 8 ኪሎ ሜትር ገለ እያ ትኸውን። ኣብኡ እውን ጎዮም መፁ እሞ በዚ ዓይነት ኣካላዊ ምንቅስቃስ ነብሶም ዝሃንፅ ነገራት ይገብሩ። ብእምኒ ገይሮም እዚ ኢዶም ከምዚ ዝሰርሕዎ ይሰርሑ ማለት እዮም። ሕጂ እቲ ተገዳስነቶም፣ እቲ ህንጡይነቶም እሞ ድማ ኣብቲ ሙቐት ቦታ እዩ ከዓ ማለት እዩ። ድሓር እዚ ኩሉ ገይሮም ከዓ መሊሶም ንኸይድ ከዓ ንወፍር ማለት እዩ። ክንወፍር ከለና ከዓ ናይ 50 ደቂቕ ናይ ሰዓት ከይድካ ኢኻ ከዓ ማእቶት ትሰርሕ ማለት እዩ። ስለዚ ከምዚ ዓይነት እዮም ገይሮም ዝነጥፉ ነይሮም እሞ በዚ ሕጂ ተምሳጥ ይፈጥረለይ ነይሩ ዳዊት ማለት እዩ። ድሕሪኡ ድሕሪ ክልተ ሰለስተ ዓመት ድማ ካብቲ እሱ ዝነበረሉ ቤት ትምህርቲ ናብቲ ኣነ ዝምህረሉ ዝነበርኩ ቤት ትምህርቲ ደብረጽዮን ቅድስቲ ማርያም ይመጽእ እሞ ኣብኡ ከዓ ኣነ መምህሩ እሱ ተምሃራይ ይኸውን ማለት እዩ። ሕጂ በዚ እቲ ሌላና ይጅመር። ኩሉ እቲ ናይ ዳዊት ኣካይዳ ካብቲ ዝፈልጦ ጀሚርካ ግን ምስ ምህናጽ ኣካላት ማለት እዩ። ከምዚ ናይ ስፖርት እዚ ሕጂ ሒዝዎ ዘሎ ኣብ ከምኡ እዩ ዝነጥፍ። ሕጂ በዚ ኢና እቲ ሌላና ምስ ዳዊት ማለት እዩ። ንዳዊት ኣብ 1993፣ ኣብ 93 94 ከባቢ እየ ዝፈልጦ። ሽዑ ንእሽተይ መንእሰይ ዋላ ክንብሎ ኣብ 17 ዓመታት ከባቢ ዝነበረ እዩ። ኣዝዩ ትሑት፣ ዘረባ ሰብ ዝሰምዕ፣ ከም ንእሽተይ ምዃንስ ውዑይ ዘይኮነ፣ ኣዝዩ ትሑት ወዲ እዩ ነይሩ ማለት እዩ። እወ፣ ሕጂ ክፈልጥ ባህላ እዩ። ከምቲ ዝበልኩኻ ትሑት እዩ፣ ብዙሕ ከምዚ ረባሺ ገለ ኣይኮነን። ግን ንሓንቲ ነገር ንክፈልጥሲ ኣዝዩ ዝፅዕር ዝነበረ፣ ብኡ መጠን ከዓ ኣብቲ ስፖርቲ እናማዕበለ መፂኡ። ኣብ 96 እውን ብሚስተር ኣዝመራ ዝተገበረ ውድድር ኣብኡ ካብቶም ንኣሽቱ ኮይኑ ተወዳዲሩ ማለት እዩ። ሕጂ ንፉዕ እዩ ማለት ካብ ቀደሙስ ህርኩት ከምዚ ንጡፍ ምሽ ሓርኮትኮት ባህላይ፣ ክፈልጥ ባህላይ። ስፖርት ከዓ ምስማዕ እዩ። ምስማዕ ማለት ከምዚ ንልዕሌኻ ዘሎ ሲ ምኽባር ማለት እዩ። ካብኡ ትሕትና ጌርካ ብዙሕ ነገር ምውሳድ። ሕጂ ከምኡ ዘማልእ መንእሰይ ነይሩ ማለት እዩ። እወ፣ እንታይ እዩ፣ ከምቲ ዝበልኩኻ እዩ፣ ኣዝዩ ንጡፍ ወይ ከዓ ከምዚ ትኩር ፍቕሪ ዝነበሮ ኣብቲ ስፖርት ስለ ዝነበረ፣ ቀልጢፉ እዩ ናብ ውድድር ዓለም ኣትዩ ማለት እዩ። ከምኡ እውን ናብ ምውድዳር፣ ሰባት ኣብ ምስልጣን፣ መንእሰያት ኣብ ምኹስኳስ ቀልጢፉ እዩ ተሰጋጊሩ ማለት። እዚ ኸ እንታይ ዘርእየካ? እቲ ድሌት ጥራይ ዘይኮነ ኸ ኩሉ ግዜ ትሕትና እንተ ደኣ ሃልይካ ወይ ከዓ ዓቕሊ ትገብር እንተ ደኣ፣ ጠባይ እንተ ደኣ ሃልይካ፣ ንኹሉ ነገር ትበጽሖ ማለት እዩ፣ ዘይቀልዓለም። ስቲል ሕጂ ንኣብነት ከም ኣበርክቶ ካብቲ ስፖርት ዘይተኣልየ፣ ኣብቲ ስፖርት ዝነጥፍ ጥራይ ዘይኮነ፣ ናቱ ትካል ገይሩ ነቲ ስፖርት ከም ሞያ፣ ከም ስራሕን ሒዙ፣ ካብዚ ኩሉ መንእሰይ ኣብቲ ግዜ እቲ ዝነበረ፣ ካብዚ ኩሉ ሓደ ጂምናዝየም ዝገበረ፣ ዝተዓወተ ዳዊት ኣባዲ ማለት እዩ። ምኽንያቱ እቲ ዝበልኩኻ እዩ፣ እቲ ድሌት፣ እቲ ፍቕሪ ናይቲ ስፖርት እንድሕር ኣልይካ ኣብዚ ደረጃ ትበጽሕ ማለት እዩ። ኣብ መወዳእታ ነቲ ብኩልንትኑ ኣርኣያ ዝኾነን ክሳዕ ሎሚ ድማ ኣብ ስፖርት ዓለም ኣበርክቶ ዕዙዝ ዘሎ ዜጋ ኣብ ዝተረፈ ጉዕዞኡን ናይ ስራሕ መደባቱን ዓወትን ኣሳልጦን ክኾነሉ እናተመነና፣ ስፖርት ኪንዮቲ ኣብ ህይወትና ዘለዎ ጥቕሚ ዝህበና ኣእምራዊ ጥዕና ኣብ ግምት ብምእታው፣ ናብ ዝተፈላለያ ማእከላት መህነጺ ኣካላት ብምኻድ ክንረብሕ መልእኽትና ነሕልፍ።